ሰላም ህፃናት፣ ከመይ ቀኒኹም? ሎማዓንቲ ምሳኹም ደውዕል ኣነ ሊሊ ይበሃል። ሓንቲ ጥዕምቲ መጽሓፍ ከንብበልኩም እየ። ሰመረ፣ እቲ ወልዋሊ ጫማ ሊስትሮ። ኣብ ሓንቲ ንእሽቶ ከተማ ሰመረ ዝበሃል ቆልዓ ምስ ኣቦኡን ኣዲኡን ይነብር ነበረ። ኣዝዩ ህርኩትን ሕጉስን ቆልዓ ነበረ። ሓደ ንግሆ ካብ መደቀሲኡ ተሲኡ ንስራሕ ተፋየድ ተበገሰ። ኣብታ ንእሽቶ ከተማ ጫማ እንዳወልወለ እዩ ስድሩ ድሕግዝ። ኩሉ ግዜ ኸዓ ኣብ ናይ ስራሕ ቦትኡ ብሕጉስ መንፈስ ፍሽኽታን ይፍለጥ ነበረ። ሓደ እዋን ሓደ ሃብታም ጽቡቕ ኣከዳድና ዝተኸደነ ሰብኣይ ናብቲ ሰመረ ብሰርሓሉ ቦታ ጫምኡ ክጸርግ መጸ። ሰመረ ኸዓ ብፍሽኽታ ኣስተናገዶ። እቲ ሰብኣይ ናይ ሰመረ ፍሽኽታ ኣብ ስርሑ ዘለዎ ኣኽብሮት ሪኡ ኸዓ ኣዝዩ ተገረመ። ኣተኪሩ ኸዓ ክዕዘቦ ጀመረ። ሰመረ ኣብቲ ቀንዲ ሰባት ድንቀሳቐሰሉ ቦታ እዩ ዝሰርሕ። ኣብ ከባቢኡ ዝተፈላለዩ ሰባት ስርሖም ዝሰርሕሉ ሸቐጣ ሸቐጥ ዝካየደሉ ቦታ ነበረ። ኣብቲ ቦታ ኣዝዩ ፍቱውን ሕጉስን ቆልዓ ኸዓ ነበረ። ንኹሎም ገቶም ንሱ ድመጽዎ ዓሚል ብፍሽኽታ ናይ ምቕባል ባህሪ ነበሮ። እቶም ሰባት እውን በቲ ንሱ ድህቦም ኣገልግሎት ኩሉ ግዜ ሕጉሳትን ርጉባትን ነበሩ። ኣብዚ ከባቢኡ ካብ ዝነብሩ ሓደ በዓል ዋና ድኳን ኣቶ ሃይለ ድበሃሉ ነበሩ። ጫምኦም ከዓ ከትርዩ ናብ ሰመረ መጹ። ኣዝዮም ደኺሞም ነበሩ እሞ ሰመረ ኸዓ በቲ ዝለገሰሎም ብሩህ ፍሽኽታ ኣብ ልቦም ዓቢ ቦታ ረኸበ። ሰመረ ኣብ ቦታ ስርሑ ከሎ ሓደ ኣዝዩ ዝተቖጥዐ ሰብኣይ ኣብ ገዝኡ ናይ ሕርቃን ምልክት ዝነበሮ ኣብቲ ቦታ ኮፍ ኢሉ ጫምኡ ክጽረገሉ ይጽበ ነበረ። ሰመረ ገጹ ኣብ ጽቡቕ ስምዒት ከም ዘየለ ተገንዚቡ፣ እንተኾነ ግን ከም ናይ ኩሉ ግዜ ብፍሽኽታን ኣኽብሮቱን ጫምኡ ክውልውለሉ ጀመረ። ኣብታ ህሞት ስምዒት ክልቲኦም ሰማይን ምድርን ነበረ። ሰመረ ኣዝዩ ሕጉስ ወሃቢ ፍሽኽታን እዩ። እቶም ጫምኦም ክጸረገሎም ድመጹ ኣቦ ኸዓ ኣብታ ሰዓት ኣብ ገጾም ሕርቃንን ብሽትትን ይንበብ ነበረ። ክልቲኦም ኣብ ሓደ ቦታ ክነሶም ነንበይኑ ስምዒታት የእንግዱ ነበሩ። ኣብ መንጎ ክልቲኦም ከዓ ጸጥታ ሰፈነ። ሰመረ ስርሑ ወዲኡ ብሰላም ኣፋነዎ። ሰመረ መዓልታዊ ስርሑ ዛዚሙ ኸዓ ኣብ ምሸት ኣቢሉ ንገዛ ተመልሰ። ገዛ ምስ ኣተወ ወለዱ ብመውቕ ፍሽኽታ ተቐበልዎ። ኣዲኡ ሕቑፍ ኣቢላ ሰዓመቶ። ገዛ ኣትዩ ኸዓ የዕረፈ። ኩሉ እቲ ብቲ ስርሑ ደጋጠሞ ኸዓ ንስድሩ ኮፍ ኢሉ የዕለሎም። ብስርሑን ጠባዩን ምሽኩን ስለ ዝነበረ ኸዓ ስድሩ ኩርዓት ይስምዖም ነበረ። ሓደ መዓልቲ ኣብ ዓቢ ደረጃ በጺሑ ጸላዊ ሰብ ከም ዝኸውን እውን ይፈልጥ ነበረ። ንጽባሒቱ ንግሆ ኸዓ ሰመረ ናብ ስርሑ ኸደ እሞ ጸሓይ በረቕረቕ ኢላ ነበረት። እቶም ኣብቲ ከባቢ ስርሑ ዝነበሩ ሰባት ከዓ ነንሓድሕዶም ሰላምታ ብምልውዋጥ ስርሖም ጀመሩ። ሰመረ እውን ኣብ ስርሑ ኮይኑ ምስቶም ኣብ ከባቢኡ ዝነበሩ ሰባት ብዕላልን ጸወታን ተጸሚዱ ነበረ። ወለዲ ሰመረ ኸዓ ስራሕ ወደልኩ ሪኡ ናብ ቦታ ስርሑ መጹ። ኮፍ ኢሉ ምስኣቶም ኣብ ከባቢኡ ዘለዉ ሰባት ተወሃሂዱ ክዕለልን ክስሕቕን ምስ ረኣይዎ ኸዓ ብልቦም ኩርዓት መለ። ስድራ ሰመረ ወዶም በቲ ኣብ ሰባት ዘለዎ ኣኽብሮቱን ፍርሕሹው ገጽን ብምርኣይ ኩሉ ኣብ ገዛ ኮይኖም ዘቲ ዝመሃርዎ ዝመዓድዎን ከተግብርዎ ምስ ረኣይዎ ብውሉዶም ኣዝዩ ባህ በሎም። ሰመረ ኸዓ በቲ ኩሉ ግዜ ካብ ወለዱ ዝወሃቦ ማዕዳን ምኽርን እንዳተመርሐ መዓልታዊ ህይወቱ ዕዉትን ሕጉስን ቆልዓ ነበረ። ንሎማዓንቲ ዘቕረብኩልኩም ጽንጽዋይ እዚኣ ትመስል። ካልእ መዓልቲ ብኻልእ መደብ ክሳብ ንራኸብ ሰላም ቅነ። ቻው።